سلام زخوركم من زخوركم تعزبتي إذا يوتيوب channel لومون كم تلمود أوز محورا ميديا هلون أزارارونكم ون حدش تزغنو أوانا وحضريت اللو بحرقنا كندس سمينا كمون أب سوى سلطان مقالن سوى سلطان أسمران محبر سبع عالم تغطى جبر تساوي عيد جيرمون بارم زفلتيو نزل شيء عبد ما من سرزينة إيرترا أب تويتر ملسيه بلو قبل على فيدرالو منجس إثيوبيا متقعد كفرنو وسينو الله إلام سراوي تجراي TDF بحاجز وصلين نوجه تكنولوجيا يعطوا خمسة لو زين حفر حوات مدتكم المهنها كناريو كمينا يكال كاي كمز كال كا ارقصنيهم أزيوم من كالوت نزلو حدشن أوانا ونحبريت اللو بحرقنا كندس سمينا فرمان إذا يوتيوب channel أجايش نحرق لهم جن لايك شير سبسكرايب بالمجار بيتسب إذا يوتيوب channel كنو نغطل أشم بارز خوركم تعزبتي كما توقعنا بهلو كنتات بوليتيكا تجراي كنجمرينا أبزح الساعات أب تجراي زركو جنرالات نقول نجار مدلاو غيرنا أنا تدالينا أنا كلو يسمع له كأتم زخنا حدا جنرال دونكل مالتيو نسراوي زم حلاله فمل أقتله نسون أبزح الساعات ملء مدلاو غيرنا أنا قبل تسمع اللسكي تخاطتني نمزا كنتات نتابع على نخبرهم جنرال أبرهة تصفي جنرال دونكل جالس لهم حدا كابل على تعزز حالة ممكن خالد تجراي تديف تخونا جنرال أبراهام تصفي دونكل أبتة حالة طلعته يرزل مرة تجرينا مملاس مساء فتت زبام بزملكات أنا متنقطع هذا سفح مقلت هي بالله جنرال تصفي دونكل لما أنا أبزهبهم فليك على محتاج تدحر خوينات بخالوت حالة توري رزل كم حاجة من قصة مرة تجرين بسلامة وعقبة بن خملاس من قصة فيدرال قال كم زعتهم أزهاهرهم نحنا كسب حزنة تزعتوا قال مسارات بمقبار بتعجس بسلامة مقدن خونتات نتصبعنا تريحنا زبالة جنرال أنت خونا جنام مريت كان هز بخانة من تلك خول جزيم بزي فرق الناس تطبخها من بار كم زي كعلن اتنا متبايك زي كده بكم زي لون دمام عاسمير اللام جنرال دونكل أبقى على محتتهم كل التقرين عبزي حز اوان اوش تهاجراو بوليتيكا زلوا بايتام بمتنتان كبير كسي اقريب اللام كما قالت جنرال دونكل دمام نحنا اب إثيوبيا من قسنت بوتا يبلنان وكلنا ون يبلنان بمبال بوغن اتمنقستين تقراويت بهالمنت كتفق كم زر لدمام وسخ قالت لهم اتوم ابايت زلوا حالتات مريت تقراي وريرم ولا هزب تقراي سوق يلو تغز يخنبركو انت دليم بسلام كنبر زي فقرو صلات مخانم ون اردي لهم اب كلاتم كلات إثيوبيا حق منكستاو غزات ورير زلو انكو خلل تقراي طرح مخانم بمتقاز ازو خون له مخنيات دمام تغارم ناي متفادل سلا زلو يخبلون وسخ قالت لهم جنرال دونكل كم زحابرم مريت لاون تقراي مملاس كم اون زتمازابله حزبنا مربت مملاس جزء كونتات ريت بخام زلون نقلص لهم انت خونا جنام اذا كونتات زين كاوطاي وكعخاب كال وغز وهاب زي كوناس تغارو بلاي على مشداو حنتو تدرو عقمن زفطر ومخان دمام ارغاغيص لهم جنرال ابراهام تصفاي دونكل امود داتا مغلصيوم حيلታት تግራይ نخونات كم زي دليل مساعبين خمس ردون بمقلات صنع مرغصيوم اقاميط للم حزب تግራይ مرت كونات نا هيوت مطفان قطباو عنوتن كاب زخون حزبن العلن سلاز فلت كونات ايدلن جزاتنا بسلامه مكده خنم صويلنا إلى نقاله سلنا انت خونا جنا صلاتنا حنطفئ كائنا اليوم انت مطيمو حزب تግራይ كيسمع يحلفن صدر مريت وحلفون ايدقسن جزاتنا اين هبكم انت يلومنا جنا مريتنا خنملز جدني وخبل وسخ قالت لهم ازيك قبل على ازاز تدير وتصنع مغلصين امنغو مقالنا اديس ابا زلونا يدوم جزاتن مسحاب جنات افافي ابزخون الاوان استسمعي بوغن منግስት ፌደራል ኮነም ካፕቶን ምስ ጉዳይ ዝፈሓቱ ቅርባበት ተخلላት ብዛዕባ ዝቀሪቡ ዘሎ ክስን ወታደራውን መጠንቀቅታ أشمار زخوركم تعزفتي كم تخنكاتلو صنحنا از مغلصي مالتيو جنرال دونكل ابزهاو قالم حتتيو از مغلصي زي هيو زلو زخوركم تعزفتي كافتم زغلصم قندي نطوتات دما غزاتاو مريتنا تمنطيلنا سقيلنا كنبر عندلنا ولا كو تمنطيلنا لنا راسنا دفينا سقنتلنا كمبرنا زخولو صلت يكونن زلو فيدرال منغستي نعنا كطفنا كم تغارو كطفنا يزدلي كومو تزيخون نيرو اب فيدرال نحنا توكال كهلو نيري كبل تسمع له زخوركم تعزفتي بزغصلون جنرال مغوي حيله بزعبات زهلو كنتات تግራይ زو محلالو فملخت لسكي تخاتلنا نمصا ابز خونا قصالو بعزو تاريخ تغارو زلالم لا تخبر خنبري قليل سرح سرحكم كي مسلم عبي قدمكمون عبيتي سواتكم حزبنا عبي سرح سرحكم لهم دغاغيمه كبري هابلنا اتي حزبنا اوننا خوينو
زهبنا حبو سنكها حيزنا كل ما علينا زبرنا نحن استغفرنا استغفرنا كابن بترتا هزب تجراي زين وصل تلوخ هزب تجراي نفصل زين حفر حوات من دكم من مهنها كنريكم هنا يكال كاي كم زكال كا ارقصنيهم استرفع كم بقسي حاضر لنا هزب تجراي مقصال حاجانا ولدنا مقصال حاضرنا كلها حاضر لنا حاضرا تاريخنا زخفلنا يا مسواتن حاضرا لنا حاضر لنا عم خته تقارلت خوينم سيبيل خوينم نا حزبنا القرابة السوق زلوا زمخته حاضر لنا حزبون نمد شرارة نمد تقراي راح يكون نمد ردياو حاضر لنا لذا حاضر هذا تشكينا كم نعوت التصنيع نايزمنا يلوم عنتم صوتنا أتن أفتح مكينة تو علاون كيدنا رئينا هنا ناي سراوت مرحتي أو أخوينا ونصلت غيرنا هنا أبت خسيان كيدنا ونصلت غيرنا هنا زلالة من حلينا لالو نايزيهم حاضرات تشكينا كم نقصل قالنا أتولكم بزقات أمزيو بجنبار كوماندن أمرارحان بكلن أرمي 10 شوعة 35 40 كلتن شم كأ نأرم 10 سنة نزخفلكم ومسوعتي أكل نهاتكم تلقون أكل أحدهم من قينا أقول لهم لنا نقول لهم تقادلتي أبصحنا بزقات أمزيو نهزبن وردان زوبان وردان ناي زوبان ناي وردان من محاضرتن حزب الشرارة شمون عايزهم نقولكم شم سراويت عايزهم نقولكم الشمار زخوركم تعزبتي كم تنكاتلو صحنا مغوي حيله مالتي بز حلفه زغاطمه ناي دورن مدقعتي سعيو ن سراويتن خمون افتي خاب نبر محبرسبن يوم مبراري انها بصنيحو بتم او استسوء حزن كم تسمعوا نغليص الله زخوركم تعزبتي الشمار زخوركم تعزبتي بخالي وغن خالي حدش حبريتالو نسون حيله اير ناي ايثيوبيا ابزح ساعات بتتنقق خم سلالو زوص حبريتالو كمون بتግራይ حدش صره درون مسارحتاتون كم سلالو زوص حبريتالو اسكي تخاتاتلنا نمصا عيله اير فيدرال هطوط ناي كداش ساس كم زما حلالفه تفليطو سراوت تግራይ ድማ بحدشنا وق تكنولوجي عيد كم زلم ينغرللم سرعات بلصقنا بزكايد عصوا اخيبا بخول انفتات 360 ديغري 5 خببن هلون ات منغستي اب كربي حدقه خمزلن كم زغمغمن كابرس ختمه اديس ابا زوص مستراو حبريته ملخت بتز قربنا دحنت كم مسرت دمام سراوت تግራይ باسوس ابيلم نقارت كيلو يمرح كم زلو تغلصلا ابت مسبر بجنرال عبد الفتاح البرهان زبرح سراوت سودان ارم 7 تسالف خمزلن حز دمامس اونغن كالو حالات صمب فطيرم يغسغس كم زلو تحبيرلم بذا مخنيات دمام ارم 7 ناب اسوس 3 تقعم اتو بوتا بارم 13 كم ستكدمام يغلصللم نزي شعب دما سرعت بلصغنا نحايله اير ايثيوبيا هطوط قطت زاس كم زم حلالفم تفريطم بمسارت اجدمام زخون يكون ابلاد بايلوت ناي اوبريشن سرحتنيام امرارحن اب حيل اير وسناي نغد زلو بعلميان كاب حد ساعات جميرو عرفت موسار كم زي قال صنع ممرحته وهيبهم كم زلو دمام تفليطلم ازسكم تزين مستحاب على تግራይ ወታደራው ስኩም ተደሙሳ ዝግበር ዘሎ መቀረባትን መግለጽታትን ዘተሓሓዘ ከውን ከም ዝኽእል ድማም ተዓዘብቲ ግምገሙም በኻሊ ወገን ካብ ትግራይ ዝተረኸበ ሓበሬታ ከም ዘመላኽቶ ድማም ሰራዊት ትግራይ TDF بحاجز وسنين نوج تكنولوجي يعطوا خمس لو دمام تفريطم እዚ ሓድሽ ናይ ኣየር ክልል ምክልኻል ቴክኖሎጂ ኣብ 3 ቀን ከተማታት ትግራይ ዝተኸለ ኮይኖም ንዒስን 4 ሰዓታት ሙሉእ ክልል ኣየር ትግራይ ባዕሉ ክሕልውን ክከራኸልን ከም ዝኽእል ድማም ተፈሊጥሎም እዚ ሕዚ ተሰሚዕ ዘሎ ናይ ሓይሊ ኣየር ህጹጽ ናይ ስራሕ ትእዛዝ እቲ ብወገን ትግራይ ዝተገጠመ ናይ ክልል ኣየር ምክልኻል ቴክኖሎጂን እቲ ዘባዊ ወታደራዊ ምስሓብ ናብ ሓድሽ ምዕራፍ ምስጋሩ ዘርኢ ምዃኑ ድማ
ይገለጽ ኣሎ። እሽምባር ዝኸርኩም ተዓዘብቲ ከምቲ ክነከታተሎ ዝፀንሐና ማለት እዩ ኣብዚ ሕዚ ሰዓት ኣብ ትግራይ ኣብ 3 ቦታ ናይ ፀረ ድሮን ምትካል ከም ዝተካየደን ከምኡ ድማ ብመንግስቲ ፌደራል ናይ ሓይሊ ኣየር ኣብዚ ሕዚ ሰዓት ብተጠንቀቕ ጠጠው ክብል ከም ዝተገብረን ፍቃድ እውን ከም ዘይከኣልን ዝወፅእ ሓበሬታ የመልክተና ኣሎ። ዝኸርኩም ተዓዘብቲ እዚ ከምዚ ኢሉ ከሎ ዝኸርኩም ተዓዘብቲ ብዝቕፅል ከዓ ካብ ትግራይ ብርክት ዝበለ መንእሰይ ይወፅእ ከም ዘሎ ዝወፅእ ሓበሬታ ኣሎ። ተኸታተልና ንምፃእ ካብ መቐለ ናብ ኣዲስ ኣበባ ዝግበሩ በረራታት ኣየር ጉዕዞ ባስን ንዝቕፅሉ 2 ሰሙናት ሙሉእ ብሙሉእ ከም ዝተተሓዘ ተገሊጹ። ኣብ ትግራይ ብሰንኪ ዘሎ ግፋ መናሰይ ዘይርግእነት ፖለቲካዊ በረራታት ኣየር ባስ ብተሳፈርቲ ተጨናኒቖም ከም ዘለዉ ተሓቢሩ። ኣብዚ ሕዚ እዋን ካብ መቐለ ናብ ኣዲስ ኣበባ ዝግበሩ ንኣየር በረራታት ንዝቕፅሉ 2 ሰሙናት ሙሉእ ብሙሉእ ከም ዝተተሓዙ፣ እዚ ኩነታት እዚ ድማ ኣብ ልዕሊ ብዙሓት ወገናት ዓብዪ ስጋት ይሓድር ምህላው ተመላኺቱ። ኣብ መንጎ ክልቲኦም ከተማታት በብመዓልቱ ዝግበሩ ታሽዓይ መስመራት በረራ ኩሎም መሊኦም ብምፅንሖም ካብ ክልል ትግራይ ናብ ካልኦት ከባቢታት ሃገር ዝውሕዝ ዘሎ ናይ ህዝቢ ፍልሰት ኣዝዩ ከም ዝወሰኸ ተሓቢሩ። ኣብዚ ሕዚ እዋን ኣብ ትግራይ ንምምፃእ ትኬት ምቁራፅ እንተደሊኻ ድሕሪ ዝቕፅሉ 2 ሰሙናት ከም ዝበፅሐ ተገሊጹ። ተሳፈርቲ ካብ ትግራይ ብቕልጡፍ ንምውፃእ ኣብ ዝደለየሉ እዋን ካብ 20,000 ክሳብ 30,000 ይኸፍሉ ከም ዘለዉ ካብ ተጓዓዝቲ ዝተረኸበ ሓበሬታ ይረድእ። በብመዓልቱ ብኣሽሓት ዝቁፀሩ ዜጋታት ካብ ትግራይ በመጓዓዝያ ኣየር ይወፁ ከም ዘለዎ ሓበሬታ መገዲ ኣየር ኢትዮጵያ ይረድእ። ካብዚ ብተወሳኺ ብዓበይቲ ባሳት ማለት እውን ብናይ ህዝቢ መመላለሲ ስታርባስ፣ ኮውራ ባስ ብካልኦት ኣናእሽተይ ናይ መካይን ዝግበር ጉዕዞ እውን ከም ዝተጨናነቑ ተሓቢሩ። ብኣንጻሩ ካብ ኣዲስ ኣበባ ናብ መቐለ ዝግበሩ በረራታት መብዛሕትኦም ባዶ ኮይኖም ይኸዱ ከም ዘለዉ ተሓቢሩ። እዚ ኩነታት እዚ ብቐጥታ ናብ ትግራይ ዝመፅእ ዝመለሱ ዜጋታት ቁፅሮም ዝተሓተ ምዃኑ መገዲ ኣየር ኢትዮጵያ ኣረጋጊፁ። ካብ መቐለ ናብ ኣዲስ ኣበባ ዝግበር በረራ ብምግቡ ተጓዝቲ በመኪና ናብ መዕረፊ ኣየር ሰሃራ ክልል ኣፋር ብምጓዝ ካብቲ ቦታ ትኬት ቆሪፆም ናብ ኣዲስ ኣበባ ይመፁ ከም ዘለዉ ካብቲ ቦታ ዝረኸብናዮ ሓበሬታ ይርድእ። እዚ ዝረአ ዘሎ ኩነታት ንህዝቢ ትግራይ ብዝተፈላለየ ኣንፈት እንዳተበታተነ ከም ዝርከብ ኣብቲ ክልል ድማ ብሰፊሕ ሕፅረት ሓይሊ ሰብ ሰራሕተኛ መናሰይ የጋጥም ከም ዘሎን ተገሊጹ። እሽምባር ዝኸርኩም ተዓዘብቲ ከም ተኽልካተሎ ዝፀንሐና እዚ ሓበሬታ ማለት እዩ ኣብዚ ሕዚ ሰዓት ካብ ትግራይ ብርክት ዝበለ ሰብ ይወፅእ ከም ዘሎ እዚ ሓበሬታ የምልክተና። ካብ ትግራይ ናብ ኣዲስ ኣበባ ካብ 4 ከተማታት በረራ ይግበር። ካብ መቐለ 2 በረራ፣ ካብ ሽረ 1፣ ካብ ኣክሱም ድማ ሓደ ግዜ 2፣ ሓደ ግዜ ድማ 1። ብጠቕላላ ካብ ትግራይ 4 በረራ ኣሎ። ዝቕፅል እውን ካብ መቐለ ብባስ ናብ ዓፋር ብምኻድ ስመራ ናብ ኣዲስ ኣበባ እውን በረራ ይግበረሉ። ከምቲ ክንሰምዖ ፀንሐና ድማ ዝመፅእ 2 ሰሙን ኩሉ ናይ ኣየር በረራታት ተታሒዙ ምዃኑ ወይ ድማ ትኬት ተቆሪፁ ምዃኑ እዩ ዝሕብረና ዘሎ። ነዚ ስዒቡ ሓደ ሓውና ስጋኣት ዝሓደሮ ድማ ብዛዕባ እዚ መንእሰይ ምውፃእ ዝበለ ነገር ኣሎ። እስኪ ተኸታተልና ንምፃእ ኣንተ ካብ ጎረቤት ካሪት ምሃድንካ ካብ ናይ ዓል ካሪት ምሃድንካ እንታይ ኮይና ኤርትራ መንእሰይ ዘይብላ መንእሰዩ ኩሉ ኣብ ባሕሪ ዝብላዕ ተበሊዑ ብውፅኢት ግዕዚና ይስፋሕፍሕ ኣብ ዜጋ ፍርሕን ራዕድን ይፈጥር ብድሕሪታ ይመፅእ ፅልኢት ኣብቲ ስርዓት ይሕድር ፅልኢት ተምፅኢታ ይገብር ኩሎም ቶም ሓሲብካዮም ዝነበርካ ፕሮግራም ከይፈፀመ ናበይ ይኸይድ ናብ ዘዋፅኦ ናብ ውሕስ ኤርዩ ይኸድ ህዝቢ ኤርትራ ከመይ ልጅ ፈሊሱ መንእሰይ ዘይብላ ሃገር ንብላ ዘለና እንታይ ድያ ኮይና ካልእ ምክንያት ነይዋ ድዩ ህዋ ኣንተ ካብ ጎረቤት ካሪት ምሃድንካ ካብ ናይ ዓል ካሪት ምሃድንካ እንታይ ኮይና ኤርትራ መንእሰይ ዘይብላ መንእሰዩ ኩሉ ኣብ ባሕሪ ዝብላዕ ተበሊዑ ኣብ ሓዊ ዝብላዕ ተበሊዑ መንእሰይ ኣልባ ኮይኑ ኤርትራ እንታይ ኮይኑ ማለት መንእሰይ ኣልባ ክብል ከለኹ ሊትራሊ ብቁፅሪ ክንዚ ኣለዋ ክንዚ የብለና ኣይኮነን ግን ኣብ ዓለም ሙሉእ ሪከርድ ተሰበረ ናይ መንእሰይ ፍልሰት ኣብ ኤርትራ እንታይ እዩ ምክንያቱ ስእነት ስራሕ ጥራሕ ጥሜት ስርዓት ምሕደራ ስርዓታዊ ምሕደራ ኢና እዚ ይፈጥር ሰው ትግራይ መንእሰይ ጥራሕ ዘይኮነስ ሰብ ዘይብላ ትግራይ እውን ከይፈጥር ኣዋጅ እዚ يسجني يعني. الشمار زخوركم تعذبتي كم تخنكاتلو صحنا ازحونا ناي حقي مهوريو كمتي كنعزو صحنا ما بزهلو كنتات تግራይ አድሂቡ መንእሰይ እንታ ኮይኑ ካብ ትግራይ ይወጽሎ ንዝብል ሓሳብ መብራህሪ ሂው ለሎ እቲ ስርዓት ስለ ዝሐመቀዩ መንእሰይ ዝወጽ ዘሎ ስራሕ ስእነት ወይ ካልእ ጥራሕ كخونا يخلن كبل تسمع له زخوركم تعذبتي إذا خمزي لخلو زخوركم تعذبتي هاي لدبيت دمان من أسي تجراي زم حلالفه حدا ملأخت الله اتملأخت خاء أبزح الساعات من أسي تجراي كجفة فيكون نزلوه بعلو حاسي ويوخك على سلوه كبل تسمع لسكي تخلاتين أنت جمريو عن طويهم كم زوركوا اسكعز جفة نمنت إذا تردد صنيعه أنت موسيقو أو كتمات صنحة أو قطعت صنحة ولا عيد سلاي تتدالينا ግን بمعدو እንደሃለው ጸላኢ ይተርፍ ተዳልዮም ይም ይተርፍ እንተ ሞጽዩን በሐጪሩ ናይ ጸላኢ ድሌት ይቁረጽ ተመክቶ
تزي مكيت كايو جين ممصو يترفون زي تدالخ أنها هلخ أنت مصي كل خايزت فاكا كمي غيرنا أنا خبزي أخنوت سنخل موت كا زي ترفكا عدي خادي حنكا أبو خادي حنكا حاو خادي حنكا حفت خادي حنكا مسوات اللي تحيشون مسوات ولا أنتوين أشمار زهوركم تعذبتي كم تيخن كاتلو صحنا حيل ددويت مالتيو من اسي تግራይ ክሳብ ሕዚ እንታይ ክገብር ጸኒሑ ወይ ድማ እንታይ ክገብር እስካብ ዝግፈፍ ይጽበሎ ጸላ እንተ መጽኡ ንኹሉ ይብሓደ ከብርሶ ስለዚ ነብኻ ድሕንካ ነዲኻ ድሕንካ ሙማት ወይ ድማ መስዋዕት መኽፋል ደው ኣይሓይሽን ክብል ተሰሚዕሎ ዝኸርኩም ተዓዘብቲ እስክስኹም ከ ኣብዚ ዘለኩም ሓሳብ እንታይ እዩ ኣብ ቦታኩም ተቐምጥለይ ኣሽማር ዝኸርኩም ተዓዘብቲ ካብዚ ብምቕጻል ናብ ጉዳይ ኤርትራ ክንሰግሪና ብዝሓለፈ መዓልቲ ጌታቸው ረዳን ሬድዋን ሕሴንን ኤርትራ ዝወቐስዋ ወቀሳ ነይሩ ንዕኡ ሲኡ ካብ ኤርትራ ብየማነ ገብረ መስቀል ከዓ መልሲ ተዋሂቦ መለስኪ ተኸታትልና ንምዛ ትማሊ ጌታቸው ረዳን ሬድዋን ሕሰንን ኣብ አልጀዚራ ዝሃቦ ሰፊሕ ትንተና ንኤርትራ ኣብ ውሽጢ ኢትዮጵያ ዕጥቃት ተሰልጥንን ትሕግዝን ኢትዮጵያ ተወታቲና ክትርእዩ ድሌታ ብምባል ምስ ውሓድ ድማ ተራዳዲኦም ኣብ ዝገለ መዓልታት ኩናት ክኸፍትልና ወሲኖም ኣለዉ ክብሉ ከሲሶም ምንባሮምን ከምኡውን ኣብ ሰበስልጣን መቐለን ሰበስልጣን ኣስመራን ማሕበረሰብ ዓለም ፀቕጢ ክገብር ፃዊዒት ገይሮም ምንባሮም ዝፍለጥ እዩ እነዚ ስዒቡ ድማ ሚኒስትር ዜና ኤርትራ ኣብ ትዊተር መልሲ ሂብሎ ምጅማር ኩናት ትግራይ ኤርትራ ብጠለብ መንግስቲ ኢትዮጵያ ከም ዝኣትወትን ናይ ባዕላ ዕላማ ድማ ከም ዝነበራ ድሕሪ ምጥቃሱ ቀዳይ ሚኒስትር ካብኡን ታሕትን ዘለዉ ሰበስልጣናት ኢትዮጵያ ብርኮም ዓፂፎም ከም ዘመስገኑ ህዝቢ ይፈልጥ ይብል እቲ ሎሚ ኣብ ትዊተር ዝወፀ ጽሑፍ ሰሚዕ ፕሪቶሪያ ብመሰረቱ ኣብ መንጎ ተዋጋእቲ ወገናት ኢትዮጵያ ዝካየድ ናይ ሰላም ውዕልዩ ናይ ኢትዮጵያ ጉዳይ ነይሩ ይቕፅሉና ኣሎ ዝበለ ሚኒስትር ዜና ኤርትራ ንውዕል ፕሪቶሪያ እትህቦ መርገፅን ደገፍን ካብቲ ዞባዊ ሰላም ምርግኣን ንምስፋን ዘለዋ መትከላዊ ድሌትን ተወፋይነትን ዝምንጩ ጥራይ እዩ ይብል በዚ መንፅር ኤርትራ ኩሎም ውድባት ብሓቂ ነቲ ስምዕ ብፅቡቕ ድሌት እንተደኣ ተግቢረንኦ ኣብ መንጎ ፖለቲካዊ ሓይልታት ኢትዮጵያ ንዝግበር ስምዕ ክትሽርሽር ፖለቲካዊ ሽውሃት ይኹን ረብሓ የብላን ክብል እዩ መልሲ ይብሎ እዚ ኣጣማምታ ብልፅግና ህልው ናይ ፕሮፓጋንዳ ግሉፅ ናይ ሓሶት ሓበሬታን ጎስጓሳትን ከምቲ ኣብ ሕቶ ዝኣቱ ዘሎ ጽሑፍ ነቲ ካብ ታሕሳስ 2023 ጀሚሩ ልዕላዊ ምብፃሕ ናብ ባሕሪ ዝበሎ ብርእሰ ምክልኻል ዝብል ኣዘራርባ ዝተጎልበበ ኤርትራ ዘውፅኦ ዘይተበገሰ ኣጀንዳ ግጭትን ጽልእን ዳግማይ ንምኽሻንን ዝተዳለዉ እዩ ክብል ይኸስስ እቲ ዝሕዝን ሓቂ ፒፒ ዝገብሮ ናይ ምድንጋር ኣጀንዳታት ዘይሕጋዊ ሎጂስቲካውን ካልእ ወተሃደራዊ ደገፍን ንአርኤስኤፍ ብጨረታ ካልኦት ግዳማዊ ሓይልታት ከምኡውን ብዘይሕለል ሳይበር ሪታይሊንግ ዝተሰነ ምልዓዓል ኣዋጅ ንዓሰብን ካልኦትን መሬትን ገማግም ባሕሪ ኤርትራ እንተተኻኢሉ ብድርድር ተዘይተኻኢሉ ድማ ብሓይሊ ኣብ ቅርኒ ኣፍሪካ ዘየድሊ ክውገድ ዘይክእል ወጥሪ ዘበራብር ዘሎ ብምባል ንብልፅግና ይኸስስ ጨጉራፍስያ ባዕላ ሃሪማ ባዕላ ተእዊ ክብል ጽሑፉ ዝዛዝም እሽማር ዝኸርኩም ተዓዘብቲ እቲ ዝተሃወ ገብረ መልሲ ከምቲ ክንዕዘቦ ፀንሕና ይመስል ብዛዕባኡ ተወሳኺ ለና እስኪ ተኸታቲልና ንምፃእ መንግስቲ ኤርትራ ንመግለፂ ኣቶ ጌታቸው ረዳን ኣምባሳደር ሬድዋን ሁሴን መልሲ ሂቡ ሚኒስትር ዜና ኤርትራ ኣቶ የማነ ገብረ መስቀል ኣብ ዘውፅኦ ሓድሽ መግለፂ ናይ ኢትዮጵያ ሰልፊ ብልፅግና ካብ ውሽጣዊ ፀገማቱ ንምህዳም ብዛዕባ ኣፍ ደገ ባሕረ ኤርትራን ወደብ ዓሰብን ተኣፋፈ መግለጽታት ምውፅኡ ይቕፅል ከም ዘሎ ገሊጹ ናይ ብልፅግና ሰልፊ ኣብ ናይ ፕሮፓጋንዳ ሓሶት ምትላልን ምድንጋርን ተጸሚዶሎ ዝበለተ ሚኒስተር እቲ ወገን ኣብ ፀቕጢ ይርከብ ከም ዘሎ ዝሓበረ ኮይኑ ኣብ ልዕሊ ኤርትራ ዝካየድ ዘሎ ናይ ሓሶት ዘመተታት ባይታ ኣልቦን ዘይሓላፍነታውን ኢሉ እቲ መግለፂ ወሲኹ እውን ነቲ ኣብ መደበር ዜና አልጀዚራ ዝተሓተመ በኣቶ ጌታቸው ረዳን ኣምባሳደር ሁሴን ዝተጻሓፈ መግለፂ ኣመልኪቱ እውን ዝመለሰ ኮይኑ እቶም ወገናት ኤርትራ ናይ ኢትዮጵያ ኩናት ሕድ ንረብሓ ምዃኑ ኣሚና ተሰርሐሉ ከም ዘላ ምግላጾምን ኣነጺሩ ዋና ዳይሬክተር ሃገራዊ ስላይን ፀጥታን ኢትዮጵያ ኣምባሳደር ሬድዋን ሁሴን ካልኦት ኣባላትን ኣብቲ ንክልተ ዓመታት ዝተኻየደ ውግእ ትግራይ ንናይ ኤርትራ ሓይልታት ምስጋና ከም ዝነበሮም ታሪክ ሰኒድዎ ከም ዘሎ ዝሕበር መግለፂ ሚኒስትር ዜና ኤርትራ ኣብዚ እዋን ንኤርትራ ምጥቃን ጠቓ ከም ዘይብሉ ገሊጹ ኣብ ፌደራል መንግስቲ ኢትዮጵያ ኣማኻሪ ቀዳይ ሚኒስትር ኣብ ጉዳያት ምብራቅ ኣፍሪቃ ኣቶ ጌታቸው ረዳ እውን ሓደ ካብ ቀንዲ ሃንደስቲ ውግእ ሕድሕድ ትግራይ ምንባሩ ዝገለጸት መግለጺ እቶም ወገናት ኣብዚ ግዜ ክውነት ዘይብሉ ጥርዓን የቕርቡ ከም ዘለዉ ሓቢሩ ኣብ መንጎ ናይ ሰልፊ ብልፅግና ሓይልታትን ናይ ክልል ትግራይ ሓይልታትን ኣብ ጅቡትን ሲሸልስን ሓባራዊ ልፍንቲ ብምግባር ሓይልታቶም ኣንጻር ኤርትራ ንምቕናዕ መደብ ኣውፅኡ ምንባሩ ዝሕበረት ጽሑፍ እቲ ተርእዮ ገና ኩናት ትግራይ እናተኻየደ ኣብ ዝነበረሉ እዋን ዝተፈጸመ ምዃኑ ወሲኹ ረዲዩሎ እቶም ኣንጻር ኤርትራ ዝቐንዑ ኣኼባታት ኣብ ወርሒ ነሓሰ 2022 እቲ ውግእ ገና እናቐጸለ እንከሎ ምክያዶም ኣብቲ ኣብ መስከረም 2022 ዝወፀ ሚስጥራዊ ፀብጻብ ሕብረት ኤውሮጳ ተረጋጊጹ ምንባሩ እውን
እቲ መግለጺ የምልከት እቶም ናይ ብልጽግና ሰበስልጣናት ኣብቲ ናይ አልጀዚራ መግለጺኦም ውዕለ ፕሪቶርያ ንናይ ሰሜን ኢትዮጵያ ዳይማዊ ኩናት ዘዕረፈ ቅዱስ ስምምዕ ምዃኑ ከም ዘመልከቱ ዝጠቅስ ናይ ሚኒስትር የማነ መግለጺ ነቲ ስምምዕ ዝዕንቅፍ ክህሉ ከም ዘይግባእ መግላጾምን ክሕብር እንከሎ ኤርትራ ኣብ ጉዳይ ውዕለ ፕሪቶርያ ናይ ተዓዛብነት ቦታ ጥራይ ከም ትውንን ሓቢሩ ውዕለ ፕሪቶርያ ንናይ ኢትዮጵያ ጉዳይ ዝምልከት ጥራይ ምዃኑ ኤርትራ ካብ ሰናይ ጉርብትና ዝኣክል ጥራይ ነቲ ስምምዕ ክትዛረበሉ ከም ትኽእል ዘነጸረ እቲ መግለጺ ውዕለ ፕሪቶርያ ሕጂ እውን ክቕጽል ዝዕንቅጾ ከም ዘየለ እቲ መግለጺ ኣመልኪቱ ኣሎ ናይ ፌደራል መንግስቲ ኢትዮጵያ ንናይ ሶማልያ ሉዓላውነት ኣብ ሕቶ ዘእቱ ምስ ናይ ሶማሌላንድ ወገናት ናይ ምርድዳእ ስምምዕ ከም ዝኸተመ ካብኡ ሓሊፉ ኣብ ሱዳን ሰላም ከይርከብ ንናይ RSF ሓይልታት ብኩሉ መዳይ ብምሕጋዝን ከምኡውን ኣብ ደገ ባሕሪ ኤርትራን ዓሰብን ኣብ ዘተ ብምእታው ንናይ ኤርትራ ሉዓላውነት ክትንክፍ ነዊሕ ጸኒሑ ከም ዘሎ ዝሕብር መግለጺ ሚኒስትር ዜና ናይቲ ሰልፊ ነገር ጨጉራፍስ በዓለ ኻሪማ በዓላ ተኣዎ ምዃኑ ብተወሳኺ ገሊጹ ኣሎ ዳይሬክተር ሃገራዊ ስለያን አገልግሎት ጸጥታን ኢትዮጵያ ሬድዋን ሁሴን ኣብ አልጀዚራ ተላፊኑ ኣብ ዘውፅኦ ጽሑፍ ሕወሓት ብድፊት ኤርትራ ኣብ ዝቐረባ መዓልታት ኣብ ልዕሊ መንግስቲ ኢትዮጵያ ወግእ ክኸፍት ይዳሎ ኣሎ ክብል ኣጠንቂቑ ኣሎ ኣብቲ ምስ ኣማኻሪ ቀደም ስለ ኢትዮጵያ ኣብይ ኣሕመድ ዝኾነ ጌታቸው ረዳ ብምዃን ብቋንቋ እንግሊዝ ጽሓፍዎ አንቀጽ ኤርትራ ንዕጡቃት ፋኖ ሕወሓት ትድግፈላ ክብሉ ወቂሶም ኣለው ፕሬዝዳንት ኣሳፈ ወርቂ ንስምዕ ፕሪቶርያ ተቃውሞ ከም ዝነበረውን እቲ ብሓሙ ዝወፀ ጽሑፍ ክልቲኦም ሰበስልጣናት ይኸስስ ብደገፍን ምትብባዕን ኣስመራ ዝርከቡ ኣካል ሕወሓት ኣብ ዝቐረባ መዓልታት ኣብ ልዕሊ ፌደራላዊ መንግስቲ ኢትዮጵያ መጥቃዕቲ ክፍኖ ወሲኖሎ ኢሎም ብቐጥታዊ ደገፍ ኤርትራ ኣብ ዕጡቕ ሓይሊ ምኽታት ምስልጣን ምዕጣቕን ቀፂሎሎ ብምባል ነቲ ኣብ ክልል ትግራይ ስልጣን ተቋፂሩ ዘለሑ እምበርከስ ዝኸበርኩምን ዝኸበርክን ተዓዘብቲ እዛ ዩቱብ ቻናል ናይ ሎም ዕለት ዝነበሩ ሓደሽን እዋናውን ሓበሬታ እዞም ክንከታተሎም ፀንሕና ይመስሉ ኣብ ቀጻሊ ብካልኦት ሓደሽን እዋናውን ሓበሬታ ተመሊስና ክሳብ ንራኸብ ፈጣሪ ንህዝብናን ዓድናን ሰላም ይገበረልና እናበልኩ ኣነ ኣብዚ ክፍለየኩም ኣብዛ ዘለኹሞ ሰላም